ሃገራዊ ፌስቲቫል ኤርትራ 2014 ሎሚ ኣብ ሰዓታት ቅድሚ ቀትሪ ኣብ ቀጽሪ ኤክስፖ ብወግዒ ተኸፊቱ። ትማሊ ምሸት ድማ ኣብ ሲኔማ ሮማ ባህላዊ መደብ ቀሪቡ ነይሩ። ልኡኻት ኤሪና ፍረወይኒ ፍጹምን ኣስቴር ገብራይን ንኽልቲኡ ስነ ስርዓት ተኸታቲለን ዘዳለውኦ ጸብጻብ ፍረወይኒ ፍጹም ከተቕርቦ እያ። ሃገራዊ ፌስቲቫል ኤርትራ 2014፣ ሚኒስተራት፣ ኣዘዝቲ ሰራዊት፣ ኣመሓደርቲ ዞባታት፣ ላዕለዎት ሓለፍቲ ግንባርን ሃገራውያን ማሕበራትን፣ ከምኡውን ሱዳናውያን ኣጋይሽን ዲፕሎማሰኛታትን ኣብ ዝተረኽብሉ፣ ሎሚ ኣብ ሰዓታት ቅድሚ ቀትሪ ፕረዚደንት ኢሳያስ ኣፈወርቂ ብወግዒ ከፊትዎ። ፕረዚደንት ኢሳያስ ንትሕዝቶ ናይቲ ባህሊ ዋሕስ ህላወን ቀጻልነትን ኣብ ትሕቲ ዝብል ቴማ ክሳብ 23 ነሓሰ ዝቕጽል ፌስቲቫል እናተዘዋወረ ብዝተዓዘበሉ፣ ብኣዳለውቲ ብዛዕባ ትሕዝቶን መልእኽትን ናይቲ ዝቐረበ ምርኢት መግለጺ ተዋሂብዎ። ኣብዚ ናይ ሎም ዓመት ፌስቲቫል፣ ዞባታት ንጸጋታተን ብቐንዱ ድማ ዝልለያሉ ትሕዝቶ፣ ልምዓታዊ ገስጋስ፣ ዕቤትን ኣገልግሎት ትምህርትን ጥዕናን፣ ትሕተ ቅርጺ፣ መነባብሮ ህዝብን ካልእን ዘጠቓለለ ቁሸት ሒዘን ክቐርባ እንከለዋ፣ ምርኢት ምህዞን ሰንዓን ኣፍረይቲ ትካላትን እውን ኣካል ናይቲ ትሕዝቶ ኮይኑ ባቡ ንተዓዘብቲ ርሒዩ ኣሎ። ባህሉ ብግቡእ ዝዓቀበ ሕብረተሰብ ከም ሃገርን ህዝብን ቀጻልነቱ ከውሕስ እንታይ ይጽግሞ? ቀጽሪ ኤክስፖ ነዚ ረዚን መልእኽቲ ዘለዎ ቴማ ሒዛ፣ እቲ ክቡር ባህልና ክዕቀብ፣ ክዝንቶ፣ ክሰጋገርን ምእንቲ እንሆ ባባ ኣርሓቶ። እዚ ከምዚ ኢሉ እንከሎ፣ ብምኽንያት ምጅማር ሃገራዊ ፌስቲቫል 2014፣ ትማሊ ዓርቢ 15 ነሓሰ ምሸት ኣብ ሲነማ ሮማ ባህላዊ መደብ ተኻይዱ። ኣብቲ ብርክት ዝበሉ ካብ ውሽጥን ወጻእን ዝመጹ ኤርትራውያን ዝተሳተፍዎን ብኤሪ ቲቪ ብቐጥታ ዝተፈነወን መደብ፣ ኣካያዲ ስራሕ ቤት ጽሕፈት ሃገራዊ ኣዋሃዲ ሽማግለ በዓላት ኣቶ ተስፋይ በርሀ ብዘስምዖ ቃል፣ ኣብ ናይ ሎም ዓመት ፌስቲቫል ንባህላዊ ብዙሕነትን ጽባቐ ብሄራትናን ኣነባብራን ዘጉልሕ ምርኢት ዞባታት፣ ሓያል ጻዕሪ ዝሓለፎ ስነ ጥበባውን ባህላዊ ምርኢታትን ውድድራትን፣ ያታውን ዘመናውን ስፖርት፣ ብፍሉይ ንቆልዑ ዝተዳለወ ኣዘናጋዕን መሃሪ መደባትን ካልእን ዘጠቓለለ ትሕዝቶ ተዳልዩ ምህላዉ ድሕሪ ምጥቃስ፣ ስሙር ጻዕርን ትስፉው መጻኢናን እነጉልሓሉ ዕዙዝ ኣጋጣሚ ክኾነልና ሰናይ ምንዮቱ ብምግላጽ፣ ንኹሎም ኣብ ምስንዳእን ዝጸዓቱን ዝተሓባበሩን ምስጋና ኣቕሪቦም። እቲ ንልዕሊ 2 ሰዓታት ዝቐጸለ መደብ፣ ብሓደስቲ ደርፍታትን ትልሂታትን ዝተሰነየ፣ ንባህላዊ ብዙሕነትና፣ ሃገራዊ ሓድነትናን ስኒትናን፣ ከምኡውን ባህላዊ ውርሻታትናን ክብርታትናን ብዘንጸባርቕ ሙዚቃዊ ድራማታትን ኮሜዲታትን ደሚቑ ነይሩ። ባህሊ ዋሕስ ቀጻልነትን ህላወን። ፍረወይኒ ፍጹም ካብ ቀጽሪ ኤክስፖ። ኣብ ዞባ ዓንሰባ ዝተዋደደ ዝርግሐን ብቕዓትን ዘለዎ ትካላት ጥዕና ዝምስገን ኣገልግሎት ብምሃብ ኣብ ምርግጋጽ ጥዕና ህዝቢ ዓቢ ኣስተዋጽኦ ይገብር ምህላው ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ገሊጹ። ንኤሪና ኣብ ዝሃቦ ሓበሬታ ዶክተር ከሰተ ብርሃን ካብ መሰረታዊ ማሕበራዊ ኣገልግሎታት ተሓሪሙ ዝጸንሐ ህዝቢ ኣብ ቀረብኡ ኣገልግሎት ዝረኽበሉ ኩነታት ንምፍጣር ብዝተተግበረ ንርሑቕ ገጠራት ቀዳምነት ዝህብ ዕዮ ኣብ ዝተፈላለየ ከባቢታት ትካላት ጥዕና ከም እተዋደዳ፣ ኣብ ንኡስ ዞባ ገለብ ዝስራሕ ዘሎ ሆስፒታል ንምስፋሕ ሆስፒታል ከረን፣ ከምኡውን ኣብ ምምሕዳር ከባቢ መለብሶ ንኡስ ዞባ ሓልሓልን ኣብ ጣህራ ንኡስ ዞባ ሰልዓን ዝህነጽ መደበራት ጥዕና ድማ ነቲ ዝጸንሐ ኣገልግሎት ናብ ዝበረኸ ደረጃ ክብ ዘብል ምዃኑ ኣረዲኡ። ትካላት ጥዕና ዘመናዊ መሳርሒታት ብምዕጣቕን ኣብ መወከሲ ሆስፒታል ከረን ዝረአ ዝነበረ ጻዕቂ ስራሕ ከም እተቓለለን ህዝቢ ስሉጥ ኣገልግሎት ክረክብ ከም ዝኸኣለን ዝሓበረ ዶክተር ከሰተ ብርሃን፣ ምትእትታው ሓድሽ መመርመሪ መሳርሒታት እውን ኣብ ኣሳልጦ ልዑል ተራ ይጻወት ከም ዘሎ ኣብሪሁ። ኣብ ርሑቕ ገጠራት ዝተደኮና ትካላት ጥዕና መድሃኒት ንምዕቃብ ዝሕግዘን ጸሓያዊ ጸዓት ሳላ ዝተተኽለለን ዝርግሐ ክታበት 80 ሚእታዊት ዕቤት ከም ዘመዝገበ፣ እዚ ድማ ብጉድለት ክታበት ንዝመጽእ ሕማማት ኣብ ምቁጽጻር ልዑል እጃም ከም ዘለዎ ሓቢሩ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣብ መወዳእታ፣ ኣብ ክንክን ቅድምን ድሕርን ሕርሲ ርኡይ ለውጢ ይምዝገብ ከም ዘሎን ካብ ርሑቕ ዓድታት ንዝመጻ ነፍሰ ጾራት ኣዴታት ዝኸውን መጸበዪ ምውዳድ ውጽኢታዊ ኮይኑ ስለ እተረኽበ ክድፍኣሉ ምዃኑን ብምጥቃስ፣ ብሰንኪ ጉድለት ጽሬት ዝስዕብ ሕማማት ንምቁጽጻር ኮም ዝመርሖ ንጥፈታት ኣብ 101 ዓድታት ከም እተኣታተወን ክድፍኣሉ ምዃኑን ኣነጺሩ። ወግዓዊ ወኪል ጃፓናዊ ኩባንያ መካይን ቶዮታ ዝኾነ ሓደስቲ ሞዴል መካይን ኣብ ምእታውን ወቕታዊ ኣገልግሎት ጽገና ኣብ ምሃብን ዝነጥፍ ዓምበርበብ ሸር ካምፓኒ ዓቕሚ ሰቡ ብምምዕባል ብቕዓቱ ዝሓለወ ኣገልግሎት ንምሃብ ብዘካይዶ ዘሎ ጻዕሪ ን38 ኣባላቱ ብናይ ቶዮታ ደረጃ ቴክኒክን ምዕቃብ መኽዘንን ብግብርን ክልሰ ሓሳብን ኣሰልጢኑ ብ15 ነሓሰ ኣመሪቑ። ኣብቲ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ወከልቲ ዝተፈላለያ ትካላት መጓዓዝያ፣ ወነንቲ ናይ ውልቂ ጋራጃትን ካልኦት ዕዱማትን ዝተረኸብሉ ስነ ስርዓት፣ ኣካያዲ ስራሕ ዓንበርበር ብሸር ካምፓኒ ኣቶ ግርማይ ኣብርሃ ኣብ ዘስምዖ ቃል፣ እቲ ስልጠና ኣብ ቴክኒክን ሓፈሻዊ ምሕደራ ምቅይያር ኣቑሑን ዘተኮረ ክልሰ ሓሳብን ግብርን ዘጣመረ ምንባሩ ብምጥቃስ፣ ቀንዲ ዕላምኡ ምስ ምዕባለ ቴክኖሎጂ ተሽከርከርቲ ኣብ ምቕራብ መቀያየሪ ኣቑሑን ምብርካት ብሉጽ ጽገናዊ ኣገልግሎት ብቑዕ ክኢላዊ ዓቕሚ ሰብ ንምርግጋጽ ምዃኑ ገሊጹ። ንዕዱማት ዓማዊልን ወነንቲ ጋራጃትን ብዛዕባ ኣገዳስነት ወቕታዊ ሰርቪስ ንተሽከርከርቲ ዝምልከት ኣስተምህሮ ዝሃበ ኣብ ዓንበርበር ብሸር ካምፓኒ ሓላፊ ምምዕባል ዓቕሚ ሰብ ኣቶ ሚካኤል መዘንግዕ ብወገኑ፣ ወነንቲ መካይን ጥዕና መካይኖም ንምሕላው ወቕቲ ሰርቪስ ክገብሩ ንድሕነት ሰብን ንብረትን ኣዝዩ ኣገዳሲ ምዃኑ ኣስሚሩሉ። ወኪል ተመረቕቲ ብግዲኡ፣ ዝቐሰምዎ ስልጠና ንዝጸንሖም ውሱን ክእለትን ኣፍልጦን ዘማዕብል ምዃኑ ብምጥቃስ፣ ኣብ ናይ ስራሕ ዓለም ካብኣቶም ዝሕተት ከማልኡ ቅሩብነቶም ኣረጋጊጹ። ኣብ መወዳእታ፣ ተመረቕቲ ካብ ኢድ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ሰርቲፊኬት ተቐቢሎም። ነበርቲ ናይታ ንንኡስ ዞባ ሰረጀቓ ካብ ዘቑማ ዓድታት ዝኾነት ዓዜን ናብ ዓዶም ዘእቱ ጽርግያ ብወፈራ ንምጽጋን ተበግሶ ወሲዶም ይሰርሑ ኣለዉ። ወከልቲ ኤሪና ፊያመት መስፍንን ዮሃንስ መብራህቱን ናብቲ ቦታ ተንቀሳቒሶም ንዘዳለውዎ ጸብጻብ ሓይሎም በረቐ ከቕርቦ እዩ። ነበርቲ ዓዜን ንኡስ ዞባ ሰረጀቓ ካብ መስመር ሰረጀቓ ሰሜናዊ ባሕሪ ናብ ዓዶም ንዘእቱ ጽርግያ ብወፈራ ይጽጉኑ ኣለዉ። እቲ ጽርግያ ሓጺር እኳ እንተኾነ፣ ብውሕጅ እናተባሕጎገ ንተሽከርከርቲ ኣጸጋሚ ክኸውን ስለ ዝጸንሐ፣ ሕሙማት ይኹኑ ኣረጋውያን ናብቲ ቀንዲ መስመር መጓዓዝያ ንኽበጽሑ ክሽገሩ ምጽንሖም፣ ናይ ሓዋሩ ፍታሕ ንምርግጋጽ ድማ መንግስቲ ብዝገበረሎም ሓገዝ ብእምንን ቸሜንቶን ይሰርሕዎ ከም ዘለዉ ኣቦ ወንበር ኮሚቴ ልምዓት ዓዜን ኣቶ ወልዳይ በራኺ ሓቢሮም። ዝካየድ ዘሎ ስራሕ ቁሩብ ነዊሕ ግዜ ዝወሰደ ጽርግያ ኣብ ማእከል ዓዲ እዩ ዝኸይድ ነይሩ ቀደም። ሕጂ ግን ጽርግያ እንዳሮዳ ብምብራቕ ስለ ዝቐየርዎ ቁሩብ እዚ ውሕጅ ሃስይዎ። ምኽንያቱ ኣይተኸታተልናያን። ሕጂ ግን ንኹሉ ንማእከል ዓዲ ንኹሉ ህዝቢ ክሰርፍ ዝኽእል ንቤተክርስትያን ይኹን ንቀብሪ ይኹን ንኹሉ ነዚ ጽርግያ እዚ ከነዕርዮ ተገዲድና። ምኽንያቱ ወሳኒ እዩ እዚ ጽርግያ እዚ። ስለዚ ነዚ ክንገብር ተገዲድና። ክንገብር ከለና ኸኣ እዚ ትሪእዎ ዘለኹም ህዝቢ ብጣዕሚ ተበገስ እንተበልካያ ዝብገስ፣ ስራሕ እንተበልካያ ትሰርሕ፣ ንዝኾነ ነገር ጸገም የለን። ንኤሪና ኣብ ዝሃቦ ሓበሬታ፣ ደጊም ዝጸናሓና ጸገም ኣብቂዑ እዩ ዝበሉ ወይዘሮ ኣመተ ጊለ፣ ወይዘሮ ክብራ በረኸተኣብን ኣቶ የማነኣብ እምባየን፣ ነፍሰ ጾራት፣ ሕሙማትን ኣረጋውያንን ሒዞም ብዘይውሑስ መንገዲ ይጓዓዙ ምንባሮም ብምዝካር፣ እቲ መሰረታዊ ጽገና ዝግበረሉ ዘሎ መስመር ኣብ ህይወቶም እፎይታ ዝፈጥር ምዃኑ ገሊጾም። ቅድሚ ሕጂ ብውሕጅኒ ብጸድፊ ምዃኑ ነዚ ቦታ ብዙሕ ጸገም ነይሩና። ኣብዚ ዘለናዮ ሰዓት ግን ዋላ ብዑርና ሸጥና ሓንቲ ጸገም የብልናን። ነዚ ክንፍጽሞ ንኽእል ኢና። ጸገም ዝበሃል የብልናን እዩ። ኣቶ ሞገስ ሃይለን ጆሜትራ ብርሃነ ሃብተን ብወገኖም፣ እቲ ዝጽገን ዘሎ ጽርግያ ኣብ ርእሲ እቲ ኣብ ምድንፋዕ ማሕበረ ቁጠባዊ ህይወት ዘለዎ ተራ፣ ኣብ ስሉጥነት ምምሕዳራዊ ስራሕ እውን ወሳኒ ምዃኑ ብምሕባር፣ ነቲ ስራሕ ንምዕዋት ህዝቢ ዓዜን ንዘርእዮ ዘሎ ወኒ፣ ከምኡውን ኣብ ውሽጥን ወጻእን ዝነብሩ ሰብ ጸጋ ደቂ ዓድን ኩባንያ ህንጻ ሰገንን ዝገበሮ ኣበርክቶ ሞጊሶም። ቅድሚ 7 8 ዓመት ኣብዚ ንመላለስ ነይርና። እዚ ነዞም ዓበይቲ ብሕልፊ ንቤተ ክርስቲያን ክትከይድ ብጣዕሚ ኣጸጋሚ ነይሩ። ሕጂ ግን ብምትሕብባር ዓዲ እዚ ንሪኦ ዘለና ከምዚ ዝኣመሰለ ተሰሪሑ ዘይፈልጥ ስራሕ ንርኢ ኣለና። ጽቡቕ እዩ ብጣዕሚ። ነበርቲ ሰለስተ ምምሕዳራት ከባቢ ከተማ ባረንቱ ምስ ኣባላት ህዝባዊ ሰራዊት ብምትሕብባር ዝተበላሸወ ጽርግያታት ኣብ ምጽጋንን መፋረዪ ጣንጡ ክኸውን ዝኽእል ጎዳጉዲ ኣብ ምድፋንን ዘተኮረ ማእቶታዊ ንጥፈታት የካይዱ ኣለዉ። ኣመሓዳሪ ምምሕዳር ከባቢ ዞባ ሰላም ኣቶ ኣቡበከር መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ወርሒ ኣርባዕተ ግዜ ዝካየድ ወፍሪ ብሰንኪ ክራማት ተበላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ መስመራት ንምጽጋንን ጽሬት ከባቢ ንምውሓስን ዝዓለመ ምዃኑ ጠቒሱ፣ እቲ ማእቶት ኣብ ምግታእ ተርእዮ ሕማም ዓሶ ልዑል ኣስተዋጽኦ ክህልዎ ዘለዎ እምነት ገሊጹ። ነባሪት ምምሕዳር ከባቢ ፍትሒ ወይዘሮ ማሮ ጆሊ ብወገና፣ እቲ ዘሰላስልዎ ዘለዉ ወፈራዊ ማእቶት ንረብሕኦም ምዃኑ ተገንዚቦም ንምዕዋቱ ብትግሃት ይሰርሑ ከም ዘለዉ ብምግላጽ፣ ብጉድለት ጽሬት ዝመሓላለፉ ሕማማት ኣብ ምንካይ ዓቢ ኣበርክቶ ከም ዘለዎ ኣረዲኣ። እቲ ስራሕ መቐጸልታ ናይቲ ኣቐዲሙ ክካየድ ዝጸንሐ ወፈራታት ማእቶት ምዃኑ ዝሓበረ መንእሰይ ደጀን ህንጻ ድማ፣ ብምትሕብባር ህዝብን ህዝባዊ ሰራዊትን ዝዕመም ዘሎ ስራሕ ኣድማዕነቱ ኣብ ባይታ ይንጸባረቕ ከም ዘሎ ሓቢሩ። ካብ 10 ክሳብ 14 ነሓሰ 2014 ኣብ ከተማ ማራካሽ ሞሮኮ ክካየድ ኣብ ዝቐነየ መበል 19 ሻምፒዮን ውድድር ኣትሌቲክስ ኣፍሪቃ፣ ተሳቲፋ ክልተ ሜዳልያታት ዝዓተረት ሃገራዊት ጋንታ ኤርትራ ሎሚ ቀዳም 16 ነሓሰ ወጋሕታ ኣስመራ ኣትያ። እታ ሃገራዊት ጋንታ ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓትሉ ሓለፍቲ ሃገራዊ ፈደሬሽን ኣትሌቲክስ ኤርትራ ኣኽሊል ዕምባባ ብምብርካት ምዉቕ ኣቀባብላ ገይሮምላ። እዛ ክልተ ደቂ ኣንስትዮ ዝርከብኦም 11 ኣትሌታት ሒዛ ኣብቲ ኣህጉራዊ ውድድር ዝተሳተፈት ሃገራዊት ጋንታ ኤርትራ ኣብ ውድድር 10,000 ሜትሮ ብኣትሌት ንጉሰ ኣምለሶም ወርቂ ሜዳልያ፣ ኣብ ውድድር 5,000 ሜትሮ ድማ ብኣትሌት ኣብራር ዑስማን ነሓስ ሜዳልያ ምሽላማ ይፍለጥ።